መሰናድኦና ንፍልም ኣለና። ከመይ ተምስዩ ዝኸበርኩም ተኸታተልቲ? ንሎሚ ረቡዕ 26 ሚያዝያ ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ብምውሃድ ሚኒስትሪታት ሕርሻን ሃብቲ ባሕርን ዝተወደበ ሃገራዊ ዋዕላ ባህርያዊ ድኹዒ ኣብ ኣስመራ ይካየድ ኣሎ። ጽዋእ ህያብ ናጽነት ኣብ ንኡስ ዞባታት ኣዶብሓ፣ ቆሮራ፣ ኣፍዓበትን ሽዕብን ዑደት ኣካይዳ። ኣብ ንኡስ ዞባ ከረን ምቁራጽ ተምሃሮ ካብ መኣዲ ትምህርቲ ብኣስታት 50 ሚእታዊት ከም ዝነከየ ተሓቢሩ። ፕሬዚደንት ፑቲን ኣብ ሃገሩ ናይ ዝነጥፋ ክልተ ግዳማውያን ብሕታውያን ትካላት ጨናፍር ኣብ ትሕቲ ቁጽጽር ዋኒን መንግስቲ ክኣትዋ ኣዚዙ። ኣብ ብሪጣንያ ቁጽሪ ብገበርቲ ሰናይ ትካላት ዝዕንገሉ ብዕጽፍታት ከም ዝወሰኸ ተሓቢሩ። ቻይናን ሩስያን ብናይ ገዛእ ርእሰን ባጤራታት ዘካይድኦ ንግዳዊ ልውውጥ ልዕሊ 70 ሚእታዊት በጺሑ። ብምውሃድ ሚኒስትሪታት ሕርሻን ሃብቲ ባሕርን ዝተወደበ ኣብ ኣገዳስነት ባህርያዊ ድኹዒ ብሓፈሻ ጽልዋ ኮምፖስት ኣብ እታውታውነት ኮምፖስት ብብዝሒ ንምፍራይ ዘሎ ተመክሮን ገስጋሱን ካብ ተረፍ መረፍ ዓሳን ጻህያይ ባሕርን ብመልክዕ ፈሳሲ ዝዳሎ ባህርያዊ ድኹዕን ብልጫታቱን ኣብ ዝብልን ካልእን ዛዕባታት ድማ ብፍላይ ዘተኮረ ሃገራዊ ዋዕላ ሎሚ ኣብ ኣስመራ ተኸፊቱ። ጋዜጠኛ በርሀ ኣስፍሃ ብመልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። ባህርያዊ ድኹዒ ንምፍራይ ርቡሕ ውሑስን መኣዛውን መግቢ ብዝብል ቴማ ብምውሃድ ሚኒስትሪ ሕርሻን ሚኒስትሪ ሃብቲ ባሕርን ዝተወደበ ካብ ውሽጢ ሃገርን ወጻእን ዝተዓደሙ ክኢላታት ዝተሳተፍዎ ሃገራዊ ዋዕላ ባህርያዊ ድኹዒ ሎሚ ኣብ ኣስመራ ኣዳራሽ ሃገራዊ ኮንፈደሬሽን ሰራሕተኛታት ኤርትራ ተጀሚሩ። ኣብቲ ሚኒስትራት ዝርከብዎም ላዕለዎት ሰብ መዚ፣ ክኢላታት ክልቲኤን ሚኒስትርታት፣ ወከልቲ ናይ ስራሕ መሻርኽትን ኣብነታውያን ሓረስቶትን ዝተረኽብሉ መኽፈቲ ስነ ስርዓት፣ ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ኣብ ኤርትራ ምፍራይ ባህርያዊ ድኹዒ ብዕቱብ ካብ ዝተሓዝ 2 ዓመት ጥራይ ኣቑጺሩ ከም ዘሎ ብምጥቃስ፣ ዕላማ እቲ ዋዕላ ነቲ ኣብዚ ዓውዲ እዚ ዘሎ ምቕሉል ተመክሮ ብምልዋጥን ብምህብታምን መሰረት ናይ መጻኢ መርሓ ጎደና ንምድላው ከም ዝኾነ ኣብሪሁ። ሓመድ ምንጪ ህላዌ ኩሉ ፍጥረት ጥራይ ዘይኮነ፣ ንባዕሉ እውን ህይወት ዘለዎ ስለ ዝኾነ ብዓቢ ጥንቃቐ ክተሓዝ ኣለዎ ዝበለ ሚኒስተር ኣረፋይነ፣ ንነዊሕ እዋን ቀመማዊ ድኹዒ ዝለመደ መሬት ንቡር ቅርጹ ከም ዘጥፍእ፣ ባህርያዊ ድኹዒ ግና ናይ ሓመድ ጠባያት ዘመሓይሽ ምዃኑ ብሰፊሑ ብምግላጽ፣ ሚኒስትርታት ሕርሻን ሃብቲ ባሕርን ባህርያዊ ድኹዒ ንኸተኣታትዉ ተበግሶታት ዝወሰድሉን ኣብ ምፍራይ ባህርያዊ ድኹዒ ንምድሃብ ዘድለየሉን ምኽንያት ኣነጺሩ። In the long run, if one relies on inorganic fertilizers, the structure of the soil will degrade eventually. ንነዊሕ እዋን ቀመማዊ ድኹዒ ዝለመደ መሬት ንቡር ቅርጺ የጥፍእ። ማይ ኣብ እነስትየሉ እውን ከኣ ብርክት ዝበሉ ባእታታት ተሓጺቦም ካብ ጥቕሚ ወጻኢ ይኾኑ። ብተወሳኺ፣ ኩሎም ባእታታት ቀመማዊ ድኹዒ ንኣታኽልቲ ዘድልዩ ኣይኮኑን። ዝተፈላለዩ ዓይነት ጨውን ካልኦት ነገራትን ስለ ዝርከብዎም መርዛም ጓሓፍ ይፈጥሩ እዮም። ባህርያዊ ድኹዒ ክበሃል እንከሎ፣ ኣብ ሓመድ ብዝርከቡ ታህዋስያን ዝሰባበርን ዝበኩዕን ባህርያዊ ባእታ እዩ። ሰፊሕ ሰረት ዘለዎ ምንጪ ጥረ ነገራት፣ ሃብታም ትሕዝቶ፣ ከምኡውን ኣድማዒ ውጽኢት ስለ ዘለዎ ኸኣ፣ ኣብ ሕርሻ ብስፍሓት እናተዘውተረ ይመጽእ ኣሎ። ባህርያዊ ድኹዒ ዘይመርዛማት፣ ዘይተጓዳእቲ፣ ከምኡውን ዘይበከልቲ ዝኾኑ ባእታታትን ዝተፈላለዩ ዓይነት ሽኮርን ዝሓቖፈ፣ ንጥዕና ውሑስ ዝኾነ መግቢ ንኸነፍሪ ወሳኒ ተራ ዝጻወት ምህርቲ እዩ። እዞም ኣብ ባህርያዊ ድኹዒ ዝርከቡ ሽኮር፣ ኣብ ሓመድ ዝርከቡ ታህዋስያን ንኽዓብዩ፣ ንኽድልድሉን ንኽፋረዩን ዘድሊ ጸዓት ይህቡ። And reproduction of soil microorganisms. ሚኒስተር ኣረፋይነ ስዒቡ፣ ጎኒ ጎኒ ምምዕባል ደረቕ ድኹዒ ማለት ኮምፖስት፣ ብመገዲ ሚኒስትሪ ሃብቲ ባሕሪ ካብ ተረፍ መረፍ ዓሳን ጻህያይ ባሕርን ዝማዕበለ ፈሳሲ ድኹዒ እውን ከም ዘሎን እናተመሓየሸ ከም ዝመጸን ብምሕባር፣ ኣብ ዝተፈላለየ ኣትክልቲ ይፍተን ከም ዘሎ ገሊጹ። ኣብዚ ንኽልተ መዓልታት ዝቕጽልን ዑደት ኣብ መርኣያ ቦታታት ዘጠቓልልን ሃገራዊ ዋዕላ፣ ንኣገዳስነት ባህርያዊ ድኹዕን ሓደገኛነት ቀመማዊ ድኹዕን ብኹሉ መልክዓቱ ዝድህስስ፣ ካብ ውሽጢ ሃገርን ወጻእን 18 መጽናዕታዊ ወረቓቕቲ ይቐርብ ኣሎ። ኣብቶም ልዕሊ 130 ዝኾኑ ተሳተፍቲ፣ ወከልቲ ትካላት ውድብ ሕቡራት ሃገራትን ኣብ ኤርትራ ዝመደበሮም ኣምባሳደራትን፣ ከምኡውን ተወከልቲ ጀርመን፣ ዩጋንዳ፣ ቤኒንን ሩዋንዳን ይሳተፉ ኣለዉ። ካብ ናቕፋ ዝተወስደ ዕማኾ ሓመድ ዝሓዘት ጽዋእ ህያብ ናጽነት ናይ ዞባ ሰሜናዊ ቀይሕ ባሕሪ ዑደታ ብምቕጻል፣ ኣብ ንኡስ ዞባታት ኣዶብሓ፣ ቅሮራ፣ ኣፍዓበትን ሽዕብን ዑደት ኣካይዳ። ነቲ ስነ ስርዓት ዝተኸታተለ ወኪል ኤሪና ደምሳስ ጸጋይ ንዝለኣኾ ጸብጻብ ገረመስቀል ገረዝጊሄር ከቕርቦ እዩ። ብ24 ሚያዝያ ኣብ ከተማ ናቕፋ ብዝተገብረ ስነ ስርዓት ዝነቐለ ዑደት ህያብ ናጽነት፣ ብኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ኣቦ መንበር ባይቶ ዞባ ኣቶ ኢብራሂም ዓሊ ሸኽ፣ ጸሓፊ ህዝባዊ ግንባር ንዲሞክራስን ፍትሕን ኣቶ ረዘነ ኣዶናይን ካልኦትን ተሰንዩ፣ ኣብ ዝሓለፈ ሳልስቲ ኣብ ንኡሳን ዞባታት ኣዶብሓ፣ ቅሮራ፣ ኣፍዓበትን ሽዕብን በጺሑ። እታ ካብ ናቕፋ ዝተወስደ ዕማኾ ሓመድ ዝሓዘት ጽዋእ ህያብ ናጽነት፣ ብሰማያት ደጀን ህዝባዊ ግንባር ሓርነት ኤርትራ ዝነበረ ቦታታት ድሕሪ ዝገበረቶ ጉዕዞ ብነፋሪት፣ ኣብ ንኡስ ዞባ ኣዶብሓ ኣብ ዝበጽሐትሉ፣ ህዝብን ምምሕዳርን ኣብታ ጽምብል መበል 25 ዓመት፣ ማለት ብሩራዊ ኢዮቤልዩ ምጅማር ብረታዊ ቃልሲ ህዝቢ ኤርትራ ዝተኻየደላ ቅርዓት ድሪት ብድሙቕ ኣገባብ ተቐቢሎምዋ። ብድሕሪቲ ብስነ ጥበባዊ መሰናድኦታት ዝተሰነየ ጽምብል፣ ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ነታ ጽዋእ ንኣመሓዳሪ ንኡስ ዞባ ኣዶብሓ ኣቶ መሓመድ ዑመር ድራር ኣረኪብዋ። ብተመሳሳሊ ኣገባብ፣ ካብ ንኡስ ዞባ ኣዶብሓ ናብ ንኡስ ዞባ ቅሮራ ኣብ ዘብርሐትሉ ድማ፣ ብልዕሊ እቶም ንልዕሊ 5 ዓመታት ምስ ጸላኢ ብርቱዕ ምርብራባት ዝተገብረሎምን ከቢድ መስዋእቲ ዝተኸፍሎምን ታሪኻውያን ድፋዓት ሰሜናዊ ምብራቕ ሳሕል በሪራ፣ እማህሚመ በጺሓ። ብባህላዊ መሰናድኦታት ኣብ ዝማዕረገ ስነ ስርዓት ድማ፣ ኣመሓዳሪ ንኡስ ዞባ ኣዶብሓ ኣቶ መሓመድ ዑመር ድራር ንኣመሓዳሪ ንኡስ ዞባ ቅሮራ ኣቶ እድሪስ ዓሊ ኣረኪብዋ። ትማሊ 25 ሚያዝያ ድማ ዋንጫ ህያብ ናጽነት ብልዕሊ ሩባታትን ስንጭሮታትን ሕሽክበ በሪራ ንኡስ ዞባ ኣፍዓበት ኣብ ዝኣተወትሉ፣ ፈለማ ኣብ ምምሕዳር ከባቢ ቃምጨዋ፣ ብድሕሪኡ ድማ ኣብቲ ህዝባዊ ሰራዊት ሓርነት ኤርትራ ኣብ 1988 ንናደው እዝ ዝደምሰሰሉ ታሪኻዊ ቦታ ዓሽሩም ድሙቕ ኣቀባብላ ተገይሩላ። ካብ ንኡስ ዞባ ቅሮራ ድማ ንንኡስ ዞባ ኣፍዓበት ተረኪባ። ኣብቲ ዕለት ኣብ ሰዓታት ድሕሪ ቀትሪ ዋንጫ ህያብ ናጽነት ብልዕሊ እቲ ኣብ ፈለማ ሰብዓታት መደበር ታዕሊም፣ ኣብ 1990 ድማ ግዝያዊ ሕክምና ዝነበረ ከባቢታት ሩባ ዒን በሪራ፣ ኣብ ሽዕብ መንሽብ፣ ኣብ ፊት ናይቲ ኣስክሬን ግዳያት ግፍዒ ጸላኢ ዝኾኑ ዜጋታት ዝዓረፈሉ ቅርዓት ኣብ ዝተኻየደ ብውዕዉዕ ባህላዊ መሰናድኦታት ዝተሰነየ ስነ ስርዓት፣ ካብ ንኡስ ዞባ ኣፍዓበት ንኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ተረኪባ። ዋንጫ ህያብ ናጽነት ብ29 ሚያዝያ ናይ ሰሜናዊ ቀይሕ ባሕሪ ዑደታ ዛዚማ፣ ብ30 ሚያዝያ ኣብ ጢዖ ኣብ ዝካየድ ስነ ስርዓት ንዞባ ደቡባዊ ቀይሕ ባሕሪ ክትርከብ እያ። ኣብ ንኡስ ዞባ ከረን ብምውሃድ ሚኒስትሪ ትምህርቲ፣ ወለድን ካልኦት ናይ ስራሕ መሻርኽትን ብዝተገብረ ጎስጓሳት፣ መጠን ምቁራጽ ተምሃሮ ካብ መኣዲ ትምህርቲ ብኣስታት 50 ሚእታዊት ክንኪ እንከሎ፣ ተሳታፍነት ተምሃሮ 3.5 ሚእታዊት ዕቤት ከም ዘመዝገበ ተሓቢሩ። ሓላፊ ትካላት ትምህርቲ ኣብቲ ንኡስ ዞባ መምህር ዮሴፍ ዕቋስላሴ ምስ ኤሪና ኣብ ዝገበሮ ቃለ መሕትት፣ ምቁራጽ ካብ መኣዲ ትምህርቲ ንምንካይ ብዕቱብ ክስራሕ ምጽንሑ ብምጥቃስ፣ ካብቲ ዝሓለፈ ዓመት ዝነበሮ 1.8 ሚእታዊት ናብ 0.9 ሚእታዊት ጎዲሉ ከም ዘሎ ኣነጺሩ። ተረኺቡ ዘሎ ገስጋስ ዘተባብዕ እኳ እንተኾነ፣ ናብ ባዶ ንምውራዱን ብዓቢኡ ብቕዓት ተምሃሮ ንምምሕያሽን ዝተርፍ ግን ብዙሕ ስለ ዝኾነ፣ ተራ መምህራንን ኣብያተ ትምህርትን ኣብ ቦትኡ እንከሎ፣ ምስ ወለዲ ዝግበር ርክባት ኣገዳሲ ስለ ዝኾነ፣ ኣብያተ ትምህርቲ ተልእኾአን ብብቕዓትን ኣድማዕነትን ንኽሰላስላ ናይ ወለድን ኮምን ሓገዝን ተሳታፍነትን ከም ዘድሊ ኣገንዚቡ። መምህር ዮሴፍ ኣብ መወዳእታ፣ ምውዳብን ምሕያልን ኮሚቴ ክፍሊ፣ ንኮሚቴ ወለዲ ስልጠናታት ምውዳብ፣ ምትብባዕ ተራ መሻርኽቲ፣ ምቋም ቤት ምኽሪ ኮሚቴ ወለዲ ብደረጃ ንኡስ ዞባ ተታሒዙ ካብ ዘሎ ናይ መጻኢ መደባት ምዃኑ ገሊጹ። ኣብ ንኡስ ዞባ ከረን ካብ መዋዕለ ህጻናት ክሳብ ካልኣይ ደረጃ ኣገልግሎት ዝህባ 57 ትካላት ትምህርቲ፣ ከምኡውን ልዕሊ 27,500 ተምሃሮ ኣብ ንጡፍ ስራሕ ይርከቡ። ኣብ ገዛ ላምዛ ንኡስ ዞባ ድባርዋ እትርከብ ትካል ጥዕና ብዓቕሚ ሰብን መሳርሒታትን ምሕያላ ኣብ ኣገልግሎት እትህቦ ዝምስገን ኣበርክቶ ይዓቢ ከም ዘሎ ተገሊጹ። ሓላፊት እታ ትካል ነርስ ንግስቲ ገብረእግዚኣብሄር ኣብ ዝሃበቶ ሓበሬታ፣ ኣቐዲሙ ውሱን ዝነበረ ኣገልግሎታ ኣብዚ እዋን እዚ ከም ዝሰፍሐን ብዓይነት ከም ዝማዕበለን ገሊጻ። ኣብ ምምሕዳራት ከባቢ ገዛ ላምዛ፣ ዓዲ ሎጎ፣ ተማጅላን ቃቕብዳ ዓደብዛገን ንዝጥርነፋ 12 ዓድታት ኣገልግሎት እትህብ እዛ ትካል፣ ናይ ክታበት፣ ክትትል ነፍሰ ጾራት፣ መርመራ HIV፣ ክትትል ጥዕና ህጻናት፣ ህጹጽ ረድኤትን ሓፈሻዊ ሕክምናዊ መርመራን ትህብ ከም ዘላ ድማ ሓቢራ። ነርስ ንግስቲ ኣስዒባ፣ ምስቲ ካብ ግዜ ናብ ግዜ ዝውስኽ ዘሎ ቁጽሪ ተገልጋላይ ዝዳረግ ወፍሪ ክግበረላ፣ ኣብ ምምሕዳራት ከባቢ ተማጅላን ቃቕብዳ ዓደብዛገን ኣብ ወርሒ ክልተ ግዜ እናተንቀሳቐስካ ዝወሃብ ዘሎ ኣገልግሎት ክታበት ንኽዕወት ድማ ተራ ሕብረተሰብ ክዓዝዝ ተላብያ። ነርስ ኣፈወርቂ ክፍለ ብወገኑ፣ እታ ትካልን ነበርቲ ብሓፈሻ፣ ነፍሰ ጾራትን ህጻናትን ድማ ብፍላይ ብቐረባ ኣገልግሎት ዝረኽቡላ ምዃና ብምጥቃስ፣ ጎኒ ጎኒ እቲ ስሩዕ ሕክምናዊ ንጥፈታታ ንቕሓት ተገልገልቲ ዘበርኽ ሞያዊ ትምህርቲ ከም እትህብ ኣረዲኡ። ትካል ጥዕና ገዛ ላምዛ ካብ ከተማ ድባርባ ንሸነኽ ሰሜናዊ ምዕራብ እትርከብ። ዜና መስዋእቲ። ኣባል ስታፍ ምምሕዳር ሚኒስትሪ ምክልኻል ገዲም ተጋዳላይ ኮሎኔል ተኸስተ ገብረመድህን ቦኽሩ ሸሪፎ ብ24 ሚያዝያ ኣብ መበል 71 ዓመት ዕድሚኡ ብሃንደበታዊ ሕማም ተሰዊኡ። ኣብ ወርሒ ለካቲት 1974 ኣብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ተኸስተ፣ ኣብ እዋን ሓርነታዊ ቃልሲ ኣብ ኣሃዱታት ከቢድ ብረትን ኣጋር ሰራዊትን ክሳብ ደረጃ ኮሚሽነር ብርጌድ፣ ድሕሪ ናጽነት ድማ ኣዛዚ ብርጌድ፣ ኣዛዚ ሃገራዊ ዕቑር ሰራዊትን ዳኛ ፍሉይ ቤት ፍርድን ብምዃን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ተጋዳላይ ኮሎኔል ተኸስተ ገብረመድህን ሸሪፎ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 26 ሚያዝያ 2023 ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ኮሎኔል ተኸስተ ገብረመድህን ሸሪፎ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝኸበርኩም ተኸታተልቲ፣ ዝስዕብ ዜና ወጻኢ። ፕሬዚደንት ሩስያ ቭላድሚር ፑቲን ኣብ ሃገሩ ናይ ዝነጥፋ ክልተ ግዳማውያን ብሕታውያን ትካላት ሰደድ ባህርያዊ ጋዝን ነዳድን ጨናፍር ኣብ ትሕቲ ቁጽጽር መንግስቲ ክኣትዋ ሎሚ 26 ሚያዝያ ኣዚዙ። መንግስቲ ሩስያ ኣብ ዘውጽኦ መግለጺ፣ ተጻባእቲ ክብል ንዝጠቐሰን ሃገራት ኣብ መሬተን ዝርከብ ዋኒን ሩስያ ዝኾነ ትካላት ንምቁጽጻር ዘይሕጋዊ ስጉምቲ ምስ ዝወስዳ ተመጣጣኒ መልሰ ግብሪ ከም ዝህበሉ ኣጠንቂቑ። እተን ፕሬዚደንት ፑቲን ኣብ ትሕቲ ቁጽጽር መንግስቲ ዋኒን ክኣትዋ ዝኣዘዘ ትካላት፣ ኣብ ሰደድ ባህርያዊ ጋዝን ነዳድን ሩስያን ናብ ጀርመንን ፊንላንድን ናይ ዝነጥፋ ዝነበራ ትካላት ጨናፍር ምዃነን እዩ ሓቢሩ። መንግስቲ ሩስያ ነዚ ስጉምቲ ከም ዝወስድ ከጠንቅቕ ምጽንሑ እዩ ዝግለጽ። መንግስቲ ሩስያ ነዚ መጠንቀቕታ እዚ ዘቕርብ ዘሎ፣ ኣሜሪካን ኤውሮጳዊ ሕብረትን ነቲ ብምስምስ ኲናት ዩክሬን ብዝወሰንኦ እገዳታት ኣደስኪለንኦ ዘለዋ ዋኒነን ትካላትን ሩስያ ኣብ ዳግመ ህንጸት ዩክሬን ከውዕልኦ ምዃነን ኣብ ዝገልጸሉ ዘለዋ እዋን እየን። ሩስያ ከም መልሰ ግብሪ ናይቲ ሃገራት ምዕራብን መሻርኽተንን ኣብ ልዕሊ ሰደድ ባህርያዊ ጋዝን ነዳድን ዝወሰንኦ እገዳታት ናብ ተጻባእቲ እትብለን ሃገራት ተካይዶ ንዝነበረት ሰደድ ከም ዘቋረጸቶ ይፍለጥ። ኣብ ብሪጣንያ ተኸሲቱ ብዘሎ ናህሪ ቁጠባዊ ዝቕባበን ዋጋታት መሰረታዊ ሃለኽትን ቁጽሪ ብገበርቲ ሰናይ ዝዕንገሉ ብዕጽፍታት ከም ዝወሰኸ ተሓቢሩ። ሓደ ካብ ዓበይቲ ገበርቲ ሰናይ ትካላት ብሪጣንያ ኣብ ዘውጽኦ መግለጺ፣ ኣብ ዝሓለፈ 12 ኣዋርሕ ብውሕዱ ን3 ሚልዮን ሰባት ናይ መግቢ ደገፍ ከም ዝገበረ ብምጥቃስ፣ እዚ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብ12 ሚእታዊት ክብ ከም ዝበለ ኣረዲኡ። ልዕሊ ፍርቂ ሚልዮን ህጻናት ዘለውወን ስድራ ቤታት ብሪጣንያ ተጸበይቲ መግቢ ረድኤት ኮይነን ከም ዘለዋ እቲ ገባሪ ሰናይ ትካል ወሲኹ ሓቢሩ። ሓደ ካብ ሓሙሽተ ካብኦም ኣብ ንጡፍ ዕለታዊ ስራሕ ዝተዋፈሩ ምዃኖም ዘመልከተ እቲ ትካል፣ መርኣያ ናይቲ ናህሪ ዋጋታት ፈጢርዎ ዘሎ ተጽዕኖ ከም ዝኾነ ገሊጹ። ብመሰረት ጸብጻባት መንግስቲ ብሪጣንያ፣ 14 ሚእታዊት ካብቶም መግቢ ረድኤት ዝጽበዩ ብክቱር ሕጽረት ዝሳቐዩ እዮም። ህዝቢ ብሪጣንያ ብመንግስቲ ዝግበር ማሕበራዊ ደገፍ ምስቲ ተኸሲቱ ዘሎ ናህሪ ቁጠባዊ ዝቕባበን ዋጋታት መሰረታዊ ሃለኽትን ጸዓትን ዝዳረግ ክኸውን እዮም ዝጽውዑ ዘለዉ። ኣብ ብሪጣንያ ናህሪ ቁጠባዊ ዝቕባበ ልዕሊ 10 ሚእታዊት ምዃኑ ዝጠቐሱ ጸብጻባት፣ እዚ ኣብ ዝሓለፈ 40 ዓመታት እቲ ዝለዓለ ምዃኑ የረድኡ። ቻይናን ሩስያን ኣብዚ ዓመት እዚ ካብ ዘካየድኦ ንግዳዊ ምልውዋጥ እቲ ልዕሊ 70 ሚእታዊት ብናይ ገዛእ ርእሰን ባጤራታት ከም ተሰላሰለ ተገሊጹ። ብመሰረት እቲ ሓበሬታ፣ እዚ ብባጤራታት ዩዋንን ሩብልን ዝካየድ መጠን ንግዳዊ ምልውዋጥ ምስ ናይ ዝሓለፈ ክልተ ዓመታት ክነጻጸር እንከሎ ብልዕሊ 30 ሚእታዊት ከም ዝወሰኸ እዩ ዝሕበር። እዚ ሜላ እዚ ንቁጠባ ክልቲአን ሃገራት ብማዕረ ዘርብሕ ምዃኑ ዝገለጹ ሰብ መዚ እተን ሃገራት ክብ ንምባሉ ይስራሕ ከም ዘሎ ኣረዲኦም። ንግዳዊ ምልውዋጥ ቻይናን ሩስያን ኣብ 2022 ልዕሊ 190 ቢልዮን ዶላር ምብጽሑ ዝጠቐሱ ጸብጻባት፣ ምስ ናይ 2021 ክነጻጸር እንከሎ ብ29 ሚእታዊት ከም ዝወሰኸ የረድኡ። ቻይናን ሩስያን ኣብ መዳይ ቁጠባ ጥራይ ዘይኮነ፣ ኣብ ካልእ ጽላታት ዘለወን ዝምድናታት እውን ክብ ኢሉ ከም ዘሎ ይፍለጥ። ኣሜሪካ ኣብ ልዕሊ ቬኔዙዌላ ኣጽኒዓቶ ዘላ እገዳ ክለዓል መንግስቲ ኮሎምቢያ ትማሊ 25 ሚያዝያ ጸዊዑ። እቲ መንግስቲ ነዚ ጻውዒት ዘቕረበ ንኩነታት ቬኔዙዌላ ብዝምልከት ኣብ ሃገሩ ኣብ ዝተኣንገደ ኣህጉራዊ ዋዕላ እዩ። ኣብ ልዕሊ ቬኔዙዌላ ጸኒዑ ዘሎ እገዳ ንቁጠባውን ፖለቲካውን ኩነታት እታ ሃገር የኽርሮ ከም ዘሎ ዝሓበረ ፕሬዚደንት ኮሎምቢያ ጉስታቮ ፔትሮ፣ ብህጹጽ ክለዓል ማሕበረሰብ ዓለም ተርኡ ክጻወት ተማሕጺኑ። ቅልውላው ቬኔዙዌላ ንላቲን ኣሜሪካ እውን ብቐጥታ ከም ዝጸለዎ ዝሓበረ ፕሬዚደንት ፔትሮ፣ ኣባል ሃገራት ነቲ ጸገም ንምፍታሕ ኣበርክቶአን ከዕዝዛ ተላብዩ። እዚ ከምዚ ኢሉ እንከሎ፣ መንግስቲ ኮሎምቢያ ከይተዓደመ ኣብቲ ዋዕላ ክሳተፍ ንዝመጸ መራሒ ተቃዋሚ ሰልፊ ቬኔዙዌላ ሁዋን ጓይዶ ከም ዘባረሮ ኣፍሊጡ። ብሃገራት ምዕራብ ዝድገፍ ጓይዶ ኣብ 2019 ንገዛእ ርእሱ ፕሬዚደንት ገይሩ ብምሻም ንፖለቲካዊ ቅልውላው ቬኔዙዌላ ከም ዘጋደዶ ይዝከር። ምትእትታው ሃገራት ምዕራብ፣ ብፍላይ ድማ ኣሜሪካ፣ ቀንዲ ጠንቂ ናይቲ ኣብ ቬኔዙዌላ ተኸሲቱ ዘሎ ቁጠባውን ፖለቲካውን ቅልውላው ምዃኑ ጸብጻባት የረድኡ። ኤውሮጳዊ ሕብረት ኣብ 2022 ኣብ ወተሃደራዊ መዓላ ዘውጽኦ ባጀት ብ13 ሚእታዊት ክብ ከም ዝበለ ጸብጻባት ሓቢሮም። እቲ ሕብረት ኣብ ዝሓለፈ ዓመት ነቲ ጽላት 345 ቢልዮን ዶላር ከም ዘህለኸ እዮም እቶም ጸብጻባት ዘረድኡ። እቲ ባጀት ኤውሮጳዊ ሕብረት ድሕሪ ካልኣይ ውግእ ዓለም ኣብ ምክልኻል ካብ ዘውጽኦ እቲ ዝዓበየ ምዃኑ እዩ ዝግለጽ። ዝዓበየ ካብቲ ባጀት ስግር ባሕሪ ኣብ ዝካየድ ወተሃደራዊ ንጥፈታት ከም ዝዋፈር ወተሃደራውያን ክኢላታት ይጠቕሱ። ኣብ 2022 ብደረጃ ዓለም ንወተሃደራዊ መዓላታት ዝሃለኸ መጠን ገንዘብ 2.24 ትሪልዮን ዶላር ምንባሩ ዝጠቐሱ ጸብጻባት፣ ኣሜሪካ ዝለዓለ ዘውጸአት ተባሂላ ተጠቒሳ ኣላ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ብሓፈሻ፣ ኣሜሪካ ድማ ብፍላይ፣ ኲናት ዩክሬን ዝፈጠሮ ጸጥታዊ ስግኣት ከም ምስምስ ተጠቒመን ወተሃደራዊ ዓቕምታተን ንምትርናዕ ዝገብርኦ ዘለዋ ምንቅስቓሳት ንጽላት ኢንዳስትሪ መፍረ ኣጽዋር ኣሜሪካ ዝያዳ ኣርባሒ ኮይኑ ከም ዘሎ ክግለጽ ጸኒሑ እዩ። ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ኣብ ዞባ ማእከላይ ምብራቕ ተኸሲቱ ዘሎ ቅልውላዋት ምዃኑ ኢራን ገሊጻ። እዚ ዝተሓበረ ሚኒስተራት ጉዳያት ወጻኢ ኢራንን ዖማንን ትማሊ 25 ሚያዝያ ኣብ ከተማ መስቃጥ ዖማን ኣብ ዘካየድዎ ርክብ እዩ። ህላወ ግዳማዊ ሓይሊ ንዞባ ማእከላይ ምብራቕ ኣብ ከቢድ ጸጥታዊ ጸገማት ሸሚምዎ ከም ዘሎ ዝገለጸ ሚኒስተር ጉዳያት ወጻኢ ኢራን ሑሴን ኣሚር ዓብዱልናህያን፣ ሃገራት ናይቲ ዞባ ብሓባር ክምክትኦ ጸዊዑ። ኣሜሪካ ኣብ ሶርያን ዒራቕን ተካይዶ ዘላ ወተሃደራዊ ምትእትታው ብቐዳምነት ካብ ዝጥቀስ ጠንቂ ምዃኑ እዩ ሚኒስተር ዓብዱልናህያን ኣፍሊጡ። ብዘይካዚ ሚኒስተር ዓብዱልናህያን፣ እስራኤል ኣብ ልዕሊ ፍልስጤማውያን ተካይዶ ዘላ ወተሃደራዊ ተጻብኦታት እውን ነቲ ኩነታት የጋድዶ ከም ዘሎ ሓቢሩ። ኢራንን ዖማንን ኩሉ መዳያዊ ዝምድነአን ከደንፍዓ ምዃነን ኣብቲ ርክብ ገሊጸን። ኣብ ኣሜሪካ ልዕሊ ፍርቂ ካብ ነበርቲ ከተማ ኒውዮርክ ቅልውላው ወጻኢታት መነባብሮ ኣጋጢሞም ከም ዘሎ ሓድሽ ዝወጸ መጽናዕታዊ ጸብጻብ ኣነጺሩ። እቲ ብምምሕዳር እታ ከተማ ዝወጸ ጸብጻብ ልዕሊ 50 ሚእታዊት ስድራ ቤታት ንዘድልየን ዕለታዊ መሰረታዊ ጠለባት ክሽፍና ኣብ ዘይክእላሉ ደረጃ በጺሐን ከም ዘለዋ ብምሕባር፣ እዚ ምስ ኣብ 2021 ዝነበረ 36 ሚእታዊት ክነጻጸር እንከሎ፣ ተፈጢሩ ንዘሎ ማሕበረ ቁጠባዊ ጸገማት ዘጉልሕ ምዃኑ ገሊጹ። ምስ ዘሎ ናህሪ ዝቕባብን ዋጋ መሰረታዊ ጠለባትን ኣርባዕተ ኣባላት ዘለዋ ስድራ ንዘድልያ ጠለባት ከተማልእ ዓመታዊ ብውሕዱ 100,000 ዶላር ኣታዊ ከተኻዕብት ከም ዘድልያ እዩ እቲ ጸብጻብ ዘነጽር። ኣብ ኣሜሪካ ብሓፈሻ፣ ኣብ ከተማ ኒውዮርክ ድማ ብፍላይ፣ ገምጋማዊ መለክዒ ዓመታዊ ኣታዊ ሓንቲ ስድራ ኣስታት 70,000 ዶላር ምዃኑ እዩ ዝግለጽ። ብኣዴታት ዝእለያ ስድራ ቤታት፣ ሓደ ኣባል ስድራ ብዝረኽቦ ኣታዊ ዝካየዳ ስድራ ቤታት፣ ከምኡውን ስደተኛታት እቶም ዝያዳ ዝተጸልዉ ምዃኖም ኣብቲ መጽናዕቲ ሰፊሩ ኣሎ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ብምውሃድ ሚኒስትርታት ሕርሻን ሃብቲ ባሕርን ዝተወደበ ሃገራዊ ዋዕላ ባህርያዊ ድኹዒ ኣብ ኣስመራ ይካየድ ኣሎ። ጽዋእ ህያብ ናጽነት ኣብ ንኡስ ዞባ ኣዶብሓ፣ ቅሮራ፣ ኣፍዓበትን ሽዕብን ዑደት ኣካይዳ። ኣብ ንኡስ ዞባ ከረን ምቁራጽ ተምሃሮ ካብ መኣዲ ትምህርቲ ብኣስታት 50 ሚእታዊት ከም ዝነከየ ተሓቢሩ። ፕሬዚደንት ፑቲን ኣብ ሃገሩ ናይ ዝነጥፋ ክልተ ግዳማውያን ብሕታውያን ትካላት ጨናፍር ኣብ ትሕቲ ቁጽጽር ዋኒን መንግስቲ ክኣትዋ ኣዚዙ። ኣብ ብሪጣንያ ቁጽሪ ብገበርቲ ሰናይ ትካላት ዝዕንገሉ ብዕጽፍታት ከም ዝወሰኸ ተሓቢሩ። ቻይናን ሩስያን ብናይ ገዛእ ርእሰን ባጤራታት ዘካየድኦ ንግዳዊ ምልውዋጥ ልዕሊ 70 ሚእታዊት በጺሑ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።